ስምረት፣ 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 ስምረት። ስምረት ኣወ ኣብ ጎመራ፣ ኣብ ቀውጢ ፈተነ፣ ኣብ መከራ፣ ሰዊሩ ዝኸውን ኣውራ፣ ተቐባሊ ሕድሪ ዋሕዛ ባንዴራ። ዋርሳይ ዜጋ ኤርትራ፣ ዋርሳይ ዜጋ ኤረና። ስምረት ብድሆ ንጸገም ድሉው ግድዓን ሸኽ ዓቕሊ ጽንዓት እዩ ምጽማም ዘይርብርብ ኣብ ቀጻሊ ዕማም። ስምረት ዋርሳይ እንሆ እነሃ ትማል ተቐቢሉ ከጽባሓ ብርሃን ናይ ፍልጠት መርሓ ወሪሱን ሰሪሩን ዘጽናሓ። ዘመን ተቐቢሉ ዝስጉም ዘመን ፈጣርን ተግባርን ብንቕሓት ዘፍና ዘይጽዓር እምነት ዘይጠልም ኪና እንዳሓደረ ዝብርኽ ኣርካን ኮይኑ ኳዕና። ስምረት ውርሲ፣ ስምረት ሓበን፣ ስምረት ክብሪ፣ ስምረት ምኳን። ንፍቕሪ ንኽብረት፣ ንፍትሒ ንዕቤት፣ ንስልጣነ ንቕሓት፣ ንቐጻሊ ልምዓት። ንዝሓለፉ 32 ሳምንቲ ብኤሪ ቲቪ ክትመሓላለፍ ዝጸንሐት ተኸታታሊት ፊልም ዋርሳይ ኣብ ስምረት ተዛዚማ ኣላ። እዛ ፊልም ኣርእስታ ከም ዝሕብሮ፣ ተካእ ወለዶ ገድሊ ኤርትራ ብውክልና ኣብ ኣሃዱ ሓይሊ ባሕሪ ዝተመደቡ ኣባላት ሰራዊት ምክልኻል ኤርትራ፣ ነቲ ሃገር ናይ ምክልኻል ሓላፍነት ብብቕዓት ንምትግባር ዘኽእሎም ከቢድ ታዕሊም በዲሆም ብምውጻእ፣ ነቲ ቀጻሊ ሓድነት ህዝቢ ኤርትራ ንምዝራግ ብጸላእቲ ዝሕለምን ዝእለምን ተንኮላት ክፈሽል ተርኢ ፊልም እያ። ተኸታታሊት ፊልም ዋርሳይ ኣብ ስምረት ኣብ ልዕሊ እቲ ሃገር ንምድሓን ዝተወስደ ስርሒት፣ ንጽባቐ ገማግም ባሕርን ዓቒርዎ ዘሎ ጸጋታትን ብምንጽብራቕ፣ መንእሰይ ወለዶ ሃገር ንምምጻእ ዝተኸፍለ ረዚን ዋጋ ብምፍላጥ፣ ብመንነቱ ኮሪዑ፣ ቅሳነት ህዝቡ ኣብ ምዕቃብን ደርዒ ሃገሩ ክኸውን እውን ኣማቲ ተራ ተጻዊታ እያ። ሄሎ ሻምበል፣ ሻምበል ትሰማኛለህ? ያለው ሰራዊቱን ዝግጁ አድርግልኝ። አንተ ደግሞ በአስቸኳይ ወደ እኔ ና። እዛ ረዚን ኣርእስቲ ኣልዒላ ዝተበገሰት ተኸታታሊት ፊልም፣ ርዝነት ትሕዝቶኣ ኣብቲ ስራሕ ክንጸባረቕ ኣይከኣለን። ብፍላይ ኣብ ፈለማ ክፋላት ንተዓዘብቲ ምድንጋራት ክፈጥር እዩ ተራእዩ። ብዘይካቲ ዘየድልን ክእለ ዝግብኦን ተግባራት፣ ኣብ ፈለማ ነታ ዛንታ ክጭብጣ ዘኽእሎ ፍጻመታት ይኽሰቱ ኣይነበሩን። እዚ ጸገማት ኣብ ዳሕረዎት ክፋላት ተስተኻኺሉ እኳ እንተቐረበ፣ ንገለ ክፋል ተዓዛቢ ግን ካብ ምክትታል ከየብኮሮ ኣይተረፈን። ሰላም፣ ከመይ ኣለኹም? ደሓን ዶ ውዒልኩም? ከመይ ደሓን ዶ ውዒልኩም? ደሓን ዶ ኣለኻ? ግርም፣ ከመይ ኣለኹም? ደሓን ዶ ኣለኻ? ደሓን ዶ ኣለኹም? ጽቡቕ፣ ጽቡቕ፣ ጽቡቕ። ስራሕ ከመይ ኣሎ? ጽቡቕ፣ ደሓን እዩ። ጽቡቕ፣ ግርም፣ ግርም፣ ጽቡቕ ገዛ። ጽቡቕ ገዛ። ክብረት ሃበና። እንታይ ክንእዘዝ? መኪና ዲኹም ደሊኹም? ወ፣ ወ። መኪና መገሻ ኣላትኒ። ላንድ ክሩዘር ክካረ። ኣብዛ ተኸታታሊት ፊልም ዝተሳተፉ ኩሎም ኣባላት፣ ምስ ኩሉ ጸገማታ ናብ ደረጃ ምዝዛም ኣብ ምብጻሕ ዝሓለፍዎ ጻዕሪ ከየድነቕናዮ ክንሓልፍ ኣይግባእን። ካብዚ ብምንቃል፣ እዛ ስራሕ ጀሚራ ክሳብ ትዛዘም ንዝነበረ ሓፈሻዊ ኩነታት ብዓይኒ ነቐፌታ ንምድህሳስ፣ ምስ ደራሲ፣ ዳይረክተርን ተሓጋጋዚ ዳይረክተርን ከነራኽበኩም ቆጸራ ሒዝና ኔርና። ይኹን እምበር፣ ዳይረክተርን ተሓጋጋዚ ዳይረክተርን ብናይ ገዛእ ርእሶም ምኽንያት ክቐርቡ ፍቓደኛታት ስለ ዘይኮኑ፣ ምስ ደራሲ፣ ማናጀር ናይታ ስራሕን ዳይረክተር ስእልን ዘካየድናዮ ዕላል ነቕርበልኩም። ሕራይ፣ ነዛ ዛንታ ክትጽሕፍ ዝደረኸካ ምኽንያት እንታይ እዩ ነይሩ? በዛ ዛንታ ጌርካ ከተሕልፎ ዝደለኻ መልእኽቲ ከ እንታይ ነይሩ? እዛ ዛንታ ክጽሕፍ ካብቲ ዝደረኸኒ ዓበይቲ ረቋሒታት፣ ቀዳማይ ዛንታ ሃገራዊ ኣገልግሎት ክወጽእ ኣለዎ ወይ ክዝንቶ ኣለዎ ካብ ዝብል ስምዒት እዩ። ከም ካልኣይ ከኣ ተተንኪፉ ዘይፈልጥ ብዙሕ ዘይተዳህሰሰ ባሕሪ ኣለና። ስፍሓት ባሕርና እንድሕር ርኢናዮ፣ ደሴታት እውን ካልእን ኣብ ግምት ኣእቲኻ፣ ኣዝዩ ብዙሕ ዝኾነ ታሪኽ ዝተሰርሓሉ ስትራተጂካዊ ቦታ ናትና ቀይሕ ባሕሪ ስለ ዝኾነ፣ ብዛዕባ ቀይሕ ባሕርን ጽባቐኡን ጸጋታቱን ኣብኡ ዘለና ሓይልን ናይ ምክልኻል ብቕዓትን ከንጸባርቕ ካብ ዝብል ፈተነ እዩ። ኣስተውዕል። ዜግነት ኣይሓተትኩኻን፣ ሃይማኖት ሓተካ ኣለኹ። ተረዲኤካ ኣለኹ። ንሱ እዩ ሃይማኖተይ። ኤርትራዊ። ኣታ ወዲ፣ መዓስ ሓሶት ኢኻ ተወዲእካ? ንእምነተይ እሞ እንታይ ክሕስወለይ? ንሱ እዩ እምነተይ። ስምዓኒ። ሰኣን ዝተሓተትካዮ ብቕንዕና ምምላስ፣ ኣርባዕተ ለይትን ኣርባዕተ መዓልትን ድፋጫኻ ሰትር። እንታይ ረኺብካ? እስኪ ንገረኒ። ጾም መብልዕ እዩ። ካብ ግፍዕን ሽሻኻን ዝርከብ ዋላ ሓንቲ ነገር የለን። ከምኡ ምዃኑ ፈሊጥካ ዝተሓተትካዮ ብግቡእ መልስ። ተበልተ። እንታይ ክደሊ ሕጂ? ዝደለኽዎ ዶ? ክትሃድሙ ከም ዝተተሓዝኩም ትኣምን። ኣብ መጀመርያ ክፋላት ናይዛ ዛንታ ብዙሕ ድኽመታት እዩ ዝረኣይ ነይሩ። ነዚ ክምልሱ ዝግብኦም ምናልባት ዳይረክተራት እዮም ነይሮም፣ ስለ ዘየለዉ፣ ከም ደራሲ መጠን እንታይ እዩ ጠንቂ ናይቲ ድኽመታት ኣብቲ ፈለማ ዝነበረ? ሕራይ፣ ኣብ ጽሑፍ ብዙሕ ተመክሮ ኣይነበረንን። ብመሰረቱ እቲ ናይ ስክሪፕት ራይቲንግ ጸገማት ኣብ ቦትኡ ኣሎ። ኣብቲ መጀመርያ ዝነበረ ጸገማት ናይቲ ፊልም፣ እቲ ኣመዓባብላ ናይ ፊልም እዩ። ፊልም ክምዕብል ከሎ መጀመርያ እቶም ጠባያት ተላልዮም፣ ብድሕሪኡ ዝምድናታቶም ተቕርብ፣ ብድሕሪኡ ኢኻ ናብቲ ኮንፍሊክት ቀስ እናበልካ ትኣቱ። ስለዚ ኣብቲ መጀመርያ ነዚ ኦድየንስ ወይ ተኸታታሊ ዝበሃል ዝሕል ኢላቶ እያ፣ ኣደናጊራቶ እያ እውን። ኣብ መጨረሻ ግን እንዳተጠርነፈ እንዳተጠርነፈ እቲ ሓሳብ ምስ መጸ ደሓን ዝኾነ ግብረ መልሲ ነይርዋ። እንታይ ድየ ክብለካ ደልየ መስለካ? እወ። ናይዞም ተምሃሮና መመረቕታ ክንገብር ስለ ዝደለናሲ፣ ምናልባት ዝጥዕመካ ተኾይኑ ምሳና ክትውዕል ኢለ። ሆይ፣ ሕጂ እኳ ስራሕ ጽዒቓ ስለ ዘላ ዝጥዕመኒ ይመስለንን። ኦ፣ እሞ ደሓን ስራሕ ይዓቢ። እ? ኣነሲ ኣብኡ ከለኻ ከኣኒ እቲ ባሕሪ ትፈትዎ ኢኻ እሞ ምሳና ክትውዕል ሓሲበ ነይረ። ዋዕ፣ ዘይጸገም ነይርዎ። ንርእስና ኢና ንሕጎስ። እወ። ቁሩብ ስራሕ ጽዒቓ ስለ ዘላ ግን ኣይመስለንን። በቃ ጸገም የለን። ስራሕ ተልዩካ ስራሕካ ጥራይ ግበር። ሕራይ ዝዓርከይ። ቻው። ሕራይ፣ ኣብ መረጻ ተዋሳእቲ ርኡይ ጸገም እዩ ነይሩ። ብዙሓት ተዓዘብቲ እውን ይዛረብሉ እዮም። ንምንታይ ኣብ ፈለማ ኣጻፊፍካ ናብቲ ስራሕ ክእቶ ዘይተኻእለ? ኣብቲ ኣመራርጻ ናይ ተዋሳእቲ፣ ኣነ ከም ደራሲ፣ እታ ናተይ ዕዮ ገዛ፣ እታ ድርሰት ንዳይረክተራት ምሃብ እያ። ኣብኡ እውን ሓሳብ ኣይነበረንን ማለት ኣይኮነን። ኣነ ክጽሕፍ ከለኹ ገለገለ ዝረኣዩኻ እንዳሓሰብካ ስለ ትጽሕፍ፣ እዚ ንኹስቶ መስል፣ ንኹስቶ ኢለ እየ ጽሒፈያ፣ ኣነ ከም ዝመስለኒ። ስለዚ ንዕስኹም ርእይቶኹም ወይ እቲ ውሳነ ናባኹም እዩ። ተዘይኮነ ግን ኣነ እዚ ንኹስቶ፣ እዚ ንኹስቶ፣ እዚ ንኹስቶ ተኾነለይስ ደስ ምበለኒ ዝብል ርእይቶ እዩ። ተራ ዝኾነ ርእይቶ ኣቕሪበ ከም ሰብ። እቲ ምርጫ ግን ብዓብዩ ናይ ዳይሬክተራት እዩ ነይሩ። ስለዚ ኣብቲ ኣመራርጻ ናይ ተዋሳእቲ ዝበሃል ብዙሕ ሰብ ይዛረበካ እዩ፣ ኣብ ጎደና ክረኽበካ ከሎ ብዙሕ ሰብ ይረድኣካ እዩ። ጉድለት ከም ዝነበረና ይርድኣና እዩ። ኣመራርጻ ተዋሳእቲ ንክስቶን ንክስቶን ኢልካ ሕጂ ምዝራብ ዘይኮነ፣ ነፍሲ ወከፍ ስለ ዝረኣዮ ኩስቶ ከምዚ ተዝኸውን ኩስቶ፣ ዋላ እቲ ዝተሓተ ደረጃ ኣፍልጦ ዘይብሉ ብዛዕባ እቲ ስራሕ ዝህበካ ርእይቶ ኣሎ። ክሰግሮ እውን ኣይትኽእልን ኢኻ እቲ ዝህበካ ርእይቶ። ስለዚ ናይ መረጻ ተዋሳእቲ ሽግር ነይርዋ። ናኤብ ንኣብነት ምስታ ጓል ክኸይድ ከሎ እታ ኣፍቃሪቱ ኣብታ ናይ ፍቕሪ ግዜ ኣትራክቲቭ ኣይኮነን። ምኽንያቱ እታ ፊዚካሊ ንኢሳቶ እታ ሽሙ 10 ግዜ ከምኡ መጸና ነይሩ። ናኤብ ግን ኣነ ኣብቲ ናይ ዳሕረዋይ ዝመጽእ ብጀካ ናኤብ ዝስከሞ ዝሰግሮ የለን ነቲ ናይ ምድረ በዳ ጾርን ሽግርን። ኣብኡ ሕጂ ልዕሊ ዝኾነ ይኹን ሰብ ተፈትዩ ማለት እዩ ናኤብ። ሕጂ ነይርዎ ጸገማት። ሕጂ ኣብቲ ዓበይቲ ሞር ጽባቐ ፈጥሩልካ ወይ ከምዚ ዘዕግበካ ስራሕ ትረክብ። ዋላ እውን ስእሊ ሕጂ ባይዘወይ ከምዚ ክትስእል ከለኻ እቶም ተዋሳእቲ እንድሕሪ ደስ ዘይብሉኻ ወይ ዘይዕግብ ገጸ ባህሪ ዘርእዩ እንድሕር ኣሎ፣ ዋላ እቲ ስእሊ ይስልችወካ። ሕጂ ኣብቲ ዓበይቲ ይሓይሽ፣ ኣብ ንኣሽቱ ግን ቁሩብ ጸገማት ነይሩ። ስጋብ ተዋሳእቲ ዝቐየርናሉ ኣለና። ካሜራ ምስ ተኸልካሎምስ ቅድሚ ካሜራ ካልእ ሰባት ይኾኑ። ኣብቲ ካሜራ ምስ ተኸልካ ግን ዳርጋ ደይዛረቡ ናይ ብዙሕ ጸገማት የጋጥም ነይሩ። ዝቐየርናዮም ከኣ ኣለዉ። ካልኦት ከኣኒ ኣብቲ ስራሕ እንዳዕረኻዮም ካት እናበልካ ሓላፍነት እዩ። ካሜራ ዳይሬክተር ንባዕሉ ሲ ኣብቲ ቦታ ስእልስ ልዕሊ ዳይሬክተራት ክሰርሕ ዘለዎ ካሜራ ዳይሬክተር እዩ። ጠጠው ዘበልናሉ ስእሊ ዝቐየርናሉ መዓልታት እውን ኣሎ። ሓቀኛ ስሙ ከምቲ ዝሓበርኩኻ እዩ። ተኽሊ ሰብነቱ ሓጺርን ቁንጹውን ኮይኑ፣ ቋንቋ እንግሊዝ ዝመልኽ ስለ ዝኾነ፣ ካብዚ ንኤሜሪካ ብምኻድ ናይ ኤሜሪካ ፓስፖርት ሒዙ ናብ ኤርትራ ከም ዝኣቱ ተገይሩ። ብዝያዳ ኣዕሚቑካ ንምፍላጡ እንተተደልየ ግን፣ ቀዳማይ ደብዳበ ሂበካ ነይረ። ሕራይ፣ ኣብ ምዝዛም እዛ ዛንታ፣ ከምዚ ሃታ ሃታ እተራእየ መስል ዝብል ርእይቶታት ኣሎ እሞ፣ እንታይ እዩ እቲ ምኽንያት? ኣብ ምዝዛም እዛ ዛንታ እዚኣ፣ ከም መሰረቱ እቲ ናትና ድርሰት ወይ እቲ ጽሑፍና ሒዝዎ ዝኸደ ነዊሕ ዛንታ እዩ። ኣብ ስእሊ እውን ኣዝዩ ነዊሕ ዝኾነ ስእሊ ስጋብ 42 ኤፒሶድ ኢና ተሰማሚዕና ምስዚ ሚኒስትሪ ዜና። ንሕና ቀሪብናዮ ዝመጸና እውን ክሳብ 52 ዝኸውን ክፋላት እዩ። ደሓር ግን እንዳተራእየ ኣብ መንጎ፣ ኣብዚ ኣጋጣሚ እዚ ብዙሕ ከመስግኖም ዝደሊ እቶም ኮሚቴ ኮይኖም ነቲ ፊልም ኣብ ምጽባቕን ኣድማዒ ኣብ ምግባርን ዝሓገዙና ብዙሓት ሰባት ካብ ሚኒስትሪ ዜና ይኹን ካብ ባህላዊ ጉዳያት ህግደፍ እንዳመስገንኩ በዚ ኣጋጣሚ እዚ ንሳቶም ብዝህብዎ ዝነበሩ ርእይቶ እቲ ፊልም ከም ዝቆራረጽን ከም ዝሓጽርን ተገይሩ። ስለዚ ኣብቲ መወዳእታ ቅልጥፍ ኢላ እያ ተወዲኣ። ካብ ትጽቢት ናይ ኩሉ ሰብ ወጻኢ ምዃኑ፣ ዋላ ኣብዚ ናይ ኢንተርነት ዝመጸ ዘረባታት ወይ ጽሑፋት ርእይቶታትን ይረኣየካ እዩ። ክልተ ሰለስተ ኤፒሶድ ክትከይድ ትኽእል ነይራ፣ ሓጺራትና ዝብል። ስለዚ እቲ መሕጸሪኣ ግን ክቆራረጽ ዘለዎ ነገራት ተቆራሪጹ ተኣልዩ ክቕጽል ዘለዎ ነገር ጥራይ ስለ ዝተወስደ እዩ። ከምዚ ውቱፍ ውቱፍ ክትከውን ኣይነበራን ኣነ። ምኽንያቱ ሬጉላር ተን ክኣትዋ ዝደለናየን ነበራ ክኣቱ፣ ምህዋኽ ሲ ኣይመድለየን ምበልኩ። ምኽንያቱስ ጽቡቕ ትሕዝቶ እዩ ዘለዎ እውን እቲ። እሞ እንታይ ትገብሩ መሲልኩም? እዚኦም ኣብዚ ተዘርዚሮም ዘለዉ ስማት በድራሻኦም ኣብ ዘለውዎ ከይድኩም ብቕልጡፍ ኣብ ትሕቲ ቁጽሪ ከተእትውዎም ኣለኩም። ስክሪፕት ተዋሂቡካ ናብ ስእሊ ንኽትቅይር እንታይ ዘካየድካዮ መጽናዕትታት ኣሎ? ኣብ ብዙሕ ሲናት ከኣ ምድንጋር ናይ ቦታ ይፈጥረሉ ነይሩ ንኦድየንስ። እንታይ እዩ እቲ ምኽንያት? ሓደ ከም ካሜራ ዳይሬክተር ኣይኮንኩን ተዋሂበ፣ ከም ካሜራማን እየ ተዋሂበ። ይምልከተኒ ስለ ዝኾነ ከኣ ብሙሉእ ኣንቢበያ ማለት እዩ። ግን እቲ ሲን ባይ ሲን ዝፈላለኾ ባዕለየ ከምዚ ካሜራ ዳይሬክተር ንክኸውን ዘይኮንኩስ ተሓጋጊዝና ንሰርሖ ስለ ዝነበርና ሲን ባይ ሲን ፈሊና ኣብ ጣውላ ኢና ተረዳዲእና። ምስኦም ዝነበሩ ብጾተይ ኣብቲ እዋን መጀመርታ ማለት እዩ። ምስ ኣንበብናያ እታ ስራሕ ብጣዕሚ እያ ከምዚ ሓያል ምዃና ተረዲኣትና። ንሕና ንኽንሰርሓ እውን ንዓናሲ ከምዚ ዓቢ ነገር እዩ በቃ። ብፍሉይ ኣሰራርሓ ክነምጽኣ ከም ዘለና፣ እቲ ኣብኡ ንጥቀመሉ ማተርያላት እውን ፍሉይ በቃ። ከምዚ ንሕናሲ፣ ብፍላይ ኣነ ማለት እዩ ካብታ ዕለት እቲኣ ተዋህበትኒ ስጋብ ትውዳእ፣ ተወዲኣ ስጋብ ዝብሉኒ ስጋብ እዚኣ መጺኣ ዘለኹ ሓንቲ መዓልቲ እውን ደቂሰ ኣይፍለጥን። ብዛዕባ ክሓስብ ማለት እዩ ንጽባቐኣ። ብዛዕባ ስእሊ ጥራይ ከማን ዘይኮነሲ ሓፈሻዊ እታ ስራሕሲ ከመይ ትኸውን፣ ከመይሲ ትጽብቕ ንምባል ኢና ጀሚርናያ። ኣብ ጣውላ ከኣ ተዘራሪብና ኢና። ከምኡ ክብለካ ከለኹ፣ ሻት ሊስት ክነውጽእ ከም ዘለና፣ ሲን ባይ ሲን ብደቂቕ ክንሪኦ ከም ዘለና ፍሉይ ነይሩ እቲ ሓሳብ። ግን ኣብ ባይታ ውዒሉን ኣይውዒሉን ዝብል ዘረባ ምስ ዝመጽእ ግን ኣነ ከም ፊልሞን ኣረጋይ ከምቲ ዝሓሰብኮ ማለት እዩ 20% እያ ኣብ ባይታ ውዒሉ እያ። ንሓንቲ ሲንስ ብዝተፈላለየ ኣንግል ንስእላ ገለመለ ብዙሕ ስለ ዝነበረ ዘይምምራጽ ወይ ምስኣ ዘይትኸይድ ማች ዘይትገብር ነገራት ክምረጽ ነይሩ ክኸውን ይኽእል እዩ። እምበር እዚ ሕጂ ናይ ኣክሰስ ጸገም እንዲ ኣክሰስ እንድሕር ትሰብር እንተ ኣለኻ እቲ ዳይሬክሽን ናትካ ይግምጠል ማለት እዩ። ኣብ ከምዚ ከዓኒ እቲ ስእልኻ ናበይ ይኸይድ ኣሎ፣ መን ምስ መን ተላግባ እንድሕሪ ክትቆራርጻ እንድሕር ዘይትኽእል እንድሕር ኮንካ ከኣ እቲ ናይ ከም ስለ ዘለኻ ናይ ምግምጣል መጽእ። ተኸታታሊት ፊልም ዋርሳይ ኣብ ስረት እናክትዕዘብ ፈለማ ዝስወጠካ ባህሪ ናይቲ ከባቢ እዩ። ኣብዚ ኣዝዩ ኣህላኽን ጉልበትካ ዝጽንቀቕን ባህሪ፣ ነዊሕ ተመክሮ ዘይነበሮም ተዋሳእቲ ሒዝካ ንስራሕ ምብጋስ ክብደቱ ክሳብ ክንደይ ሓያል ምዃኑ ይርድኣካ። ኣብታ ስራሕ ብሓፈሻ፣ ብፍላይ ከኣ ኣብ ምህዳን እቲ ሰላይ ዝነበረ ብድሆታት እንታይ ይመስል ነይሩ? መጀመርያ ዘሎ ብድሆ ናይ ባህሪ ብድሆ እዩ። ባህሪ ብጣዕሚ እዩ ከቢድ። ኣብቲ ሙቐት፣ ኣብቲ ኣዝዩ ከቢድ ዝኾነ ክሊማ ዘለዎ ቦታታት ኖን ወዲ ሰብ ካሜራ ብሙቐት ጠጠው ዝብላሉ ዝነበራ ግዜ እዩ። ስለዚ ኣብ ካሜራ ከቢድ ጸገማት የጓንፈና ነይሩ፣ ኣብ ክሊማ ማለት እዩ። ንባዕሉ ባሕሪ፣ እሱ እዩ ዝእዝዘካ። ጎይታ ንሱ እዩ ኣብቲ ግዜ እቲ፣ ንስኻ ኣይኮንካን። ንባሕሪ ፈሊጥካ ባህርያቱን መጽናዕቲ ወሲድካን ዝተወሰነ ስእልታት ክትቅርብ ትኽእል ኢኻ። ባሕሪ ማእኸል ምስ ከድካ ማዕበል ብርትዕ። ጣርሻ ዝበሃል ኣሎ። ካብተን ጀላቡ ነነጢሩ ዝመጸካ ካሜራ የባላሽወልካ። ማይ ጨው እዩ። ብግቡእ ክትስእል ኣይትኽእልን። ባላንስ ተጥፍእ። ሓደሽቲ ተዋሳእቲ ሒዝካ ከድካ ኣብ ባሕሪ፣ ባሕሪ ዘይፈልጡ፣ ምስኡ ዝኸብዶም፣ ካልእ ብርቱዕ ነገራት ነይሩ ኣብቲ ግዜ ስእሊ። ብድሕሪኡ ስእሊ ተወዲኡ ናይ ባሕርን ምድረ በዳን ካልእን ናብዚ ምስ መጸና ምስቲ ኤዲት ኣተሓሒዝካ ኣብ ኤዲት ንባዕሉ፣ ተብተብ ኢልካ፣ ረጊእኻ ክትጽበዮ ዘለካ ስእሊ ወይ ኩሉ ርኢኻ ወጋጊንካ ብግቡእ ኣብ ምምራጽ ገለ ጸገማት ይረኣየካ እዩ። ገሊኡ ድምጺ ይጠፍእ፣ ትስእኖ። ገሊኡ ስእሊ ይጠፍእ፣ ድምጺ ትረኽቦ፣ ወዘተ። እዚ ነይሩ። ናይ ብሓቂ ሕጂ ከመይ ዝበለ ስእሊ ክንስእል ኢልና ምስ ኣብረርናያ፣ እታ ድሮን ከማን ናይ ባሕሪ ናብ ዘየድሊ ኣንፈት ትኸይድ፣ እታ ማርከብ ትኸይድ ኣላ፣ ንሳ ኸኣ ካብቲ ዘበገስካያ እያ ክትመጽእ ዘለዋ። ንብረት ክትበላሾ እያ፣ ማለት ኣብ ካልእ እያ ክትኣቱ፣ ንሳ ኣብቲ እተበገሰትሉ እያ ትመጽእ። እዚ ዝፈጠሮ ከማን ነቲ ዝደለናዮ ተኣሽሙ ኣይሓገዘናን። እዚ ከምዚ ዝብሎ ዝጸንሐ ኢኻ፣ እቲ ባሕሪሲ ስጋብ እታ ዳርጋ ንብገሰሉ ገሊኡ ጽቡቕ ጸኒሑ፣ ኣብታ ምስ ኣተኻ ዘየለ ዘየለ ማዕበል ይመጽእ፣ ካሜራ ክስእል ኣይክእልን እዩ። እተን ተኣሽሙ ጠጠው ኣይብላልካን፣ ናብ ሓደ ስተብል ኣይኮናልካን እየን። ሸረረር እዩ ዝኸውን። ናብዚ ደው ከብልዎ ከማን ኣይክእሉን እዮም፣ ምኽንያቱ ኣንተር ክትሰድ ኣይትኽእልን ኢኻ፣ እንዳኸድካ ኢኻ ተኣሽሙ ትገብር። ኣብ ከምዚታት ዝፍጠረሉ ስታይ ልክዕ እቲ ባሕሪ ዝእዝዞ እንዳኣተኻ ኢኻ ክትሰርሕ ዘለካ። ሕጂ ብግዜ ክትውሰን ከማን ኣይትኽእልን ኢኻ፣ ምኽንያቱ ባሕሪ እዩ ዝእዝዘካ ዘሎ። ብኸምኡ ተኸታቲልካ ብዙሕ ተመክሮ ኣጥሪናሉ ኣለና። ኣብ ባሕሪስ ክትሰርሕ ከለኻስ እንታይ ክትጥቀም ከም ዘለካ፣ ከመይ ጌርካ እዩ ክትሰርሕ፣ ምኽንያቱ ናይ ባሕሪ ኣይተንከፍናዮ። እታ ናይ መጀመርታ ስእልና ዝጀመርናላ ኸኣ ባሕሪ ነይራ። እሞ ኸኣ ቀትሪ ከይከውን፣ ዓይንና እንዳረኣና ከይከውን ከኣ ጸልማት ለይቲ። ጃልባ ጥዒምና ኣይፍለጠናን እዩ። በቃ ባላንስ በይን ትኹን። ምሽ ነታ ካሜራ ነዚ ነብስና ባላንስ ምግባርስ ኣቢና። ካሜራ ፈንያ ሽዑ ነቲ ኣብኡ ነይሮም በዓል ሰመረ ገለ ዝበሃሉ ናይ ሓይሊ ባሕሪ እንኩም ሓዝዎ ኢለ ነፍሰይ ኣብዩኒ፣ ኣነ በጠበጥ እየ ሽዑ ኣብቲ ጃልባ ክኸይድ ጀሚረ። ሕጂ በጠበጥ እናኸድኩስ ከመይ ገይረ እየ ክስእል? ሕጂ ዓቢ ብድሆ እዩ። ሓደ ዓቢ ብድሆ ነይርና፣ ሰብ እውን ክመሃረሉ ዘለዎ ብሕጂ። ጌጋኻ ኣድሚት ምግባር ነውሪ ኣይኮነን፣ ብጣዕሚ ጽቡቕ እዩ። መጀመርያ ክልተ ዳይሬክተራት ምዃኖም ሓደ ዓቢ ጸገም ፈጢርልና እዩ። Who is the decision maker? መጨረሻ እቲ ደሲዥን ዝወስድ፣ ውሳነ ዝወስድ ሰብ ግን ሓደ ክኸውን ኣለዎ። ኦኬ፣ እሱ ጀንደ ኮይኑ፣ ሚካኤለ መስፍን ከም ካልኣይ ዳይሬክተር ኮይኑ ክሰርሕ ተሰማሚዕና ኢና ከይድና። ኣብ መጨረሻ ኣብ ባይታ ክትሪኦ ከለኻ ግን ብዙሕ ዘይምስምማዕ ነገራት ካብ ዝፈጠሩ ሓደ ክልተ ዳይሬክተራት ምዃኖም። ተኸታታሊት ፊልም ዋርሳይ ኣብ ስረት ተሰሪሓ ናብ ደረጃ ምዝዛም ክትበጽሕ ዝወሰደቶ ግዜ ቀሊል ከም ዘይነበረ እዮም ዝገልጹ ኣባላት ናይዛ ፊልም። ንሕና እውን ኣብቲ ስራሕ ንዘጋጠሞም ዘይርሳዕ ተዘክሮ ከካፍሉና ተወኪስናዮም ኔርና። እዞም ኣባላት ስረት ዝበሃሉ ትሽዓተ ሰባት ተመሪጾም ብጀልባ ናብቲ እቲ ኣዛዚ ዝፈጠሮ ሚሽን ወይ ስርሒት ክፍተኑ ክኸዱ ከለዉ፣ ንሳቶም ንስርሒት ዝኸዱ ዘለዉ ይመስሎም ኣብ ጃልባ። ኣብዚ ምስ በጻሕና ግን ማዕበል ብርቱዕ ነይሩ፣ ለይቲ እዩ። ጃልባ ኸኣ ብግቡእ ማነጅ ክትገብራ ክትክእል ኣለካ። እቲ ማዕበል እቲ እሞ ንእሽተይ ጃልባ ልዕሊ 12 ሰብ ዝሓዘት ምስ ካሜራማን ትሽዓተ ተዋሳእቲ ዘለዎ ኣብ መንጎ ሞተር ጠፍእ ትኸይድ፣ ሞተር ጠፍእ ገለ ትገብር ምኒሞ እዩ ዝጎድላ ነይሩ። ኣብ መጨረሻ ነዊሕ ተጓዒዝና ኣይፈለጥናን ንሕና ኣበይ በጺሕናስ ኣይንፈልጥን ኢና። ደሴ ዝበሃል ደሴት ከባቢ ኢና ከይድና። ለይቲ እዩ ግብ ዝበለ ዋላ ሓንቲ ነገር ክትርእየሉ ዘይትኽእል። ስራሕ ወዲና በየን ንመለስ? መብራህቲ ምልክት ግበሩልና ተበልና ዳይሬክተራት ደገ እዮም ዘለዉ ገምገም ባሕሪ በየን ክንሪኦ? ድሕሪኡ መጨረሻ ጀልባ ሒዝካ ብሃሳሰ ለባም ንምዕራብ ኢና ክንጓዓዝ ዘለና። ከይድና ከይድና ኣብ ሓደ ዓቢ ከውሒ ክንጋጮ ምስ ቀረብና እቲ ባውዛ ኣብሪህና ምልክት ንገብረሎም ዝነበርና ሚኪኤለ ብገለ ይሪኣ። ሽዑ ብረድዮ ኦይ ድብል። ኣብቲ ከውሒ ትኣትዉ ኣለኹም ንኸምዚ ብሉ፣ ንጸጋም ኣብሉ፣ ንየማን ኣብሉ መጽእ። ሽዑ ረድዮ ሳላ ዝነበረትና ወጺና እምበር ዓቢ ሓደጋ እዩ ነይሩ። ኣብኡ ዘጋጠመና ተምላስ፣ ማዕበል ደይምኽኣል፣ ገለምታት ብዙሕ ነገር እዩ። ንባዕሎም እቶም ተዋሳእቲ ኣብ መንጎ እንዳምለሱ እዮም ዝዛረቡ ነይሮም። እዚ ተቐልቂሎም ዝጸንሑ ዲያሎግ ምጽእ ምስ በለቶም፣ እወ ከምዚኣ እንድያ ይብለካ። እንደገና ናብ ተምላስ ኣቱ። እዚኣ ደይርስዓ ከባድ ብድሆ። ሓንቲ ጓል ኣንስተይቲ ኣብቲኦም ትሽዓተ ነይራ። ሕጂ ካብዚኦም ኩሎም ከ ኣብቲ ኲናት ተሰዊኣ ማለት እታ ጓል። ሕጂ ጓል ከረን ተሰውአት እታ ቆልዓ ክትበኪ ውዒላ ሙሉእ መዓልቲ። ኣታ እንታይ ኮንኩም ኣታ እታ ጓልሲ ዘይተጽንሕዋ ሓንቲ ከምዛ ሓብትናስ ንእሽተይ ጓል 13 ዓመት እያ ክትበኪ ውዒላ ኢልና። ኣይ ኣሽምኳይ ንሳስ ንሕና ከማን ተሰሚዕና እዩ። ካልኣይ ግዜ እንዳረኣኹስ ተሰሚዕኒ። ምኽንያቱ ኩሉ ሰብ ጸለለል እዩ ድብል ነይሩ፣ ረሃጽ ጀብጂቡ እዩ ገለ። ኣብኡ ምስ በጻሕናስ እንታይ ተኽንደይ ነዊሕ እዩ እዚ መንገዲ ከይድና ክሳብ ንበጽሕሲ ክንደይ ርሕቕ እዩ እዚ ደሴት ዝወዓልናዮ ሎማዓንቲ ገለ መለ እንዳበልኩስ እሞ ባራክዮ ከምዚ ኢልናስ ድሩን ረሲዕና ይብሉ። እታ ድሩን ካሜራ ብምልእታስ ኣብቲ ደሴት ዝወዓልናዮ ተረሲዓ። እንታይ ኢልና ክንዛረቦም ኢና ሕጂሲ ካሜራ ምሉእ ረሲዕኩሞ? ምኽንያቱ ገለ ክርስዑ ከም ዝኾኑስ ፍሉጥ እዩ። ተበገስ ምስ ተባህለ እቲ ሰብሲ ነቲ ናይ ኣብ ዝነበሮ ቦታ ተሓቢእሉ ዝነበረ ቦታ ኢና ከይድና ዘለና። ርሑቕ እዩ እቲ ቦታ ኸኣ። ሕጂ ናይ ብሓቂ ገሪምኒ ይብለካ። ንዕኦምሲ እንታይ ኣታ ደሓን ኣብዚ እኳ የይናይ ኮይኑ ደኣ ገለ መለ ብሉ። ዮ ወዲ ሓሊማ ከምዚኣ ከምዚኣ ኣጋጢማ ዋላ ሓንቲ ኣቤላ ሃያ መርከብ ቀልጢፍኩም ኪዱ። ከይዶም ናብቲ ዝወዓልናዮ ከይዶም ኣምጺኦማ እታ ድሩን ኣብኡ እዮም ረሲዖማ። ምኽንያቱ ንብረትካ ዋላ እንዳገደፍካ ኢኻ ትኸይድ በቲ ጸሓይ ጥራይ ከመይ ጌርካ ኣብታ ጃልባ ተሰቒልካ ትብገስ እያ እታ ጉዳይ። ዓባይ መርከብ ኣብኣ ተጻዒንና ኔርና። ሕጂ ድሮን ክነልዕላ ደሊና። ክነልዕላ ምስ ደለና እታ መርከብ ከኣ ትኸይድ እያ ዘላ። ሕጂ ንስለ ምስኣል ዘይኮንካ ካልኩሌሽን ክትገብር ኣለካ። እታ መርከብ ክንደይ ፍጥነት ትኸይድ ኣላ፣ እታ ድሮን ከ ክንደይ እያ ኦፖሲት ክትኸይድ ዘለዋ ገይልናስ ንዘራረብ ማለት እዩ። ኦኬ፣ እሳ ናብዚ ትኸይድ ስለ ዘላ ንሕና ከኣ ንድሕሪሲ ማዕረ እያ ክትኸይድ ከም ዘለዋ ኣብ ሓንቲ ከኣ ጠጠው ከም ትብል። ሕጂ ቁሩብ ምንቅስቃስ ናይቲ ድሮን ክንገብር እንድሕር ኮይና ከኣኒ እቲ ኣሲምሲ ክንወስድ ኣለና ናይቲ ምንቅስቃስ ናይታ መርከብ ገለ ንበሃል ሓደ ኢልና ነልዕላ። ንፋስ ከኣ በሎ እዩ ዘሎ። መርከብ ትኸይድ ድሮን ገዲፍናያ ድሕሪ ተበልና እቲ ፍጥነት ናታይ ድሮንሲ ምስቲያ መርከብ ዘይመጣጠን ኮይኑ ጠጠው ብላ ተባሂሉ መርከብ ጠጠው ኣቢልና ከም ብሓድሽ መሊስና እታ ድሮን ግን ኣብ ዘላታ ጠጠው ኣቢልና እታ ተመሊስና ነቲኣ ድሮን ወሲድናያ በቃ። ስእሊ ኣቋሪጽና ማለት እዩ። ብኢድና ገለ ሽዑ። ዋላ እተን ፈጣናስ መሓስ ኢና ነቲኣ ድሮን ምስቲ ንፋስ ከም ዝነበረ ማለት እዩ። ካብ ናይ ሆቴላት መዛግብቲ ኢና ረኺብናዮ። ኣይተረድኣንን። ኣብ ኩለን ሆቴላት ካብ ዝገበርናዮ መጽናዕቲ፣ ብተደጋጋሚ ክንረኽባ ስለ ዝኸኣልና ኢና ኣብ ጥርጠራ ክነእትዋ ክኢልና። ብተወሳኺ ከኣ፣ ካብቶም መአንገድቲ ዝረኸብናዮ ናይ ምስሊ ሓበሬታ፣ ዝያዳ ንጥርጣሬና መራጎዲ ክኾኑ ክኢሉ። እዛ ዳህላክ ሓንቲ ካብተን ክርእየን ዝደሊ ኣነ ሓንቲ እያ። ክንከይድ ኢና። ማፊ ምሽክላ፣ ዳህላክ ኣሎ፣ በዚ ናይ ቱሪዝም፣ ናይ ሲያሓ ቦታ ድዕል ዝበሃል ኣሎ። ሲያሓት ናይ ቱሪዝም፣ ከምዚ ከማኻ ካብ ኣሜሪካ፣ ካብ ካናዳ ገለ ዝመጹ ግሩሽ ዘለዎም። ካላስ፣ ብጣዕሚ ጽቡቕ። ዳህላክ ክሪኣ ኣለኒ። ኮታስ ክሳብ ዘለኹ ሲ፣ ኣይነዕርፍን ኢና፣ ብኩለን ደሴታት ኢና ክንከይድ። ካላስ፣ ማፊ ምሽክላ፣ ሕና ከማን ንወዲክ ኣይ መካን። ዝብኢ፣ ዝብኢ፣ ብገንዘብ እስከ ሕሙም ኢኻ። ዝብኢ ኮነን፣ ስራሕ፣ ስራሕ። ተዓዘብቲ ናይዛ ን32 ክፋላት ብኤሪ ቲቪ ክትፍኖ ዝጸንሐት ተኸታታሊት ፊልም ዋርሳይ ኣብ ስረት፣ ኣብ ፈለማ ምድንጋራት ፈጢራትሎም እኳ እንተነበረት፣ ኣብ ዳሕረዎት ክፋላት ግን ብተገዳስነት ይከታተልዋ ምንባሮም እዩ ዝፍለጥ። ርእይቶ ተዓዘብቲ ከም መገምገሚ ናይቲ ስራሕ እውን ስለ ዝሕግዝ፣ ግብረ መልሲ ተዓዘብቲ ከመይ ነይሩ? ጽቡቕ፣ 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 ወላ ሓንቲ ትርጉም የብሉን። ነቲ ዘለካ ካብ መሽካ እንታይ ባህሪ ትኸውን። ሓደ መዓልቲ ግን እንታይ ይብለኒ፣ ምስ ሓደ ሰብ ምስ ከድናሲ፣ እዚ ዋርሳይ ኣብ ስረት ከምዚ ኢሉ ዝሰኣለ እዩ፣ ገለ ኢሉስ የላለየኒ። ዋእ፣ መልእኽቲ ኣለኒ፣ ገለ ጸገም የለን፣ ርእይቶ ድዩ ወይ ነቐፌታ ብሎ። ዋእ፣ ኩሉ፣ ኩሉ፣ ኩሉ። ብፍላይ ናብ ዳይሬክተራስ መልእኽቲ ኣለኒ። ዋእ፣ ሓራይ ገለ ብሎ። እሱ ሕጂ እቲ ካልኣይ እንታይ ይብሎ? ወላ እሱ ከማንሲ ካሜራ ዳይሬክተር ይብሎ። እዋ፣ እሞ ምሳኻ ራ ዓቢ፣ ዓቢ ዘረባ እንደለና ብለኒ። ዋእ፣ ይሄ እንታይ ገይረ? ኣይሰራሕኹም ወላ ሓንቲ። ዋእ፣ ቁሩብ ከ? ቁሩብ ተስፋ ይብልና? ለና ኣይሰራሕኹም። እሞ ሓራይ እንታይ ትርኢቶኻ ገለ ብሎ። ብመደብ ኮፍ ኢልና ብለኒ። ሽዑ ከይድና ገለ ብመደብ ምስ ተራኸብናስ፣ ሓንቲ 14 ኢንች ትኸውን ቲቪስ ኣብኡ ጸኒሓ። መጀመርታ ቅድሚ ርእይቶ ምሃብካ በዚኣ ኢንች ዲኻ ርኢኻያ፣ በዚኣ 14 ኢንች ዲኻ ርኢኻያ ኢለ፣ እወ፣ ርእይቶ ግደፎ ኢለ። ምኽንያቱ እቲ ከለር ናታ ገለመለ እዩ ክዛረብ መጺኡ። ካብ ቲቪ ናብ ቲቪ እውን ብዙሕ ነገራት ጸገማት ተምጽእ ነይሩ ኣብ ከለር። ተረዲኻኒ? ገለ ከለር ገለ ዓይነት ተምጽኦ። ዋላ ኣነ ባዕለይ ትግረም፣ ኣብ ገሊኡ ኻ ክትሪኦ ከለኻ ከዓኒ የጨንቐካ። ዋ፣ ከመይ ገይረ ስኢለ ገለ ትብል። ሕጂ ብምድንጋር እውን ርእይቶታት እህቡኻ እዮም ሰባት። ነቐፌታ ደኣ እምበር ኣጆኻ ጽቡቕ ዝብለኒ ፈታውየይ ኣይኮነን። ናትካ ዓቢ ተኾይነ ክእረም ኣለኒ። ካብቲ ዝተጋገኽዎ እንዳተመሃርኩ እንዳዓበኹ ከም ዝኸይድ እዩ እምነተይ። በዚ ኣጋጣሚ እውን ዝኾነ ህዝቢ ንብሕጂ ዝህበኒ ርእይቶ ይኹን ነቐፌታ ከይተሰከፈ ከም ድላዩ ክዛረበንን ከማዕብለንን እየ እደሊ። ጀማሪ እየ እምበር ዝበጻሕክዎ ደረጃ ስለ ዘይብለይ። ጽቡቕ ዝኾነ ርእይቶ ህቡኻ እዮም። ብፍላይ ኣብ መደምደምታ ብምሉእ ሰብ ከም ዝዓገበ እዩ ዝገልጽ። ሓደ ሓደ ጽቡቕ ዝኾነ ርእይቶታት ኣለዎም። ንኣብነት ክንጠቅስ ካብዚ ኣብዚ ጽሑፋት ኣብዚ ፕሪንት ጌርናዮ ዘለና ድሕሪ ቅትለት ናይቶም በዓል መኪናን ተሓጋጋዚ ስለያን ዝነበረ ፖሊስ ግብረ መልሲ ክወስዱ ብዙሕ ኣይረኣናን፣ ብዙሕ ጻዕርታት ከካይዱ ነይርዎም። ኣሶኬ ብጣዕሚ ጽቡቕ። ከምኡውን ካልእን ዝብል ሃናጺ ዝኾነ ርእይቶታት ኣሎ። በዚ ኣጋጣሚ ከኣ ብጣዕሚ እየ ዘመስግኖም ነቶም ርእይቶ ነቓፊ ዝኾነ ርእይቶ ዘቕረቡ ሰባት ብፍላይ። ሓይሊ ባሕሪ ኩሉ ነገሩ ኣሳቲፉ እዩ ኣብኡ። ስለዚ ናተይ ኢሎም እዮም ዝርእይዋ ንሳቶም። ከም ዋናታት ኮይኖም ስለ ዝርእይዋ ክንድዚኣ ጉድለት ክትርከብ ኣይደልዩን እዮም። ስለዚ ኮፍ ኣቢሎም ዘሎ ነቐፌታን ዘሎ ጉድለታትን ብግቡእ ክሕብሩኻ ከለዉ ብጣዕሚ ደስ ይብለካ እዩ። ገለ ገለ ከም ጉድለት ኢሎም ዘምጽዎ ዘይተረበሽካ፣ ገለ ሓገዝ ዘይገበርካ፣ ገለ መለ ዝብል ኣሎ። ማለት እቶም ሰባት ምስ ጠፍኡ፣ እቶም ሰባት ኣነ እታ ትሕበር ሓበሬታ ሓንሳብ ከፊቶም ከለዉ ተዛሪበዮም እንዴ። ቀልጢፍኩም ነቲ ሒዝኩሞ ዘለኹም ሒዝኩምሲ ደው ከይትብሉ ብቲ ቦታ ውጹ ኢለዮም። ንሶም ግን ኮፍ ኢሎም ንእሽተይ። ኮፍ ምስ በሉ ኸኣ እታ ሲግናል ጸቒጥዋ። ኣበይ ከም ዘለና እውን ነታ ናይ ዓንተወይ መሬት ናይ መን ምዃኑ ነቲ ቦታ ንምርዳእ በታ ካርታ ተርእዮም ነይራ እያ። ንዓኣ ትምልስ እያ። ንሳ ምስ ጸቐጠት ሄሊኮፕተር መጺኣ ኣርኪባቶም። ንሓደ ሰብ ክሕዙ ዝኸዱ ዘይተጸበይዎ ኲናት እዩ ተፈጢርዎም እዞም ሰባት እዚኦም። እታ ኣጋጣሚ ግን እታ ናይ ስረት ትምህርቲ ወሲዶማ ስለ ዝነበሩ ሓጊዛቶም ኣብቲ ናይ ህይወቶም ናይ ምምጻእ። ዝኸበርኩም ተኸታተልቲ እዚ መደብ፣ ታሪኽ ህዝቢ ኤርትራ ብሓፈሻ፣ ታሪኽ ብረታዊ ቃልሲ ድማ ብፍላይ፣ ታሪኽ ወለዶታት እዩ ክንብል እንተኾይንና፣ ናብ ወለዶታት ናይ ምስጋሩ ሓላፍነት ከይዘንጋዕናዩ ክኸውን ዘለዎ። ምኽንያቱ፣ ታሪኽ ሃገርናን ህዝብናን ብመልክዕ ስነ ጥበባዊ ዕዮ ቀሪቡ እዩ ክንብል እንተኾይንና፣ ገና ካብ ባሕሪ ብጭልፋ እዩ ተሰሪሑ ዘሎ። ዋርሳይ ኣብ ስረት ናብ ደረጃ ምዝዛም ጥራይ ዘይኮነ፣ ታሪኽ ናብ ወለዶ ከተስግር ዝበቕዐት፣ ምሉእ ምትሕብባር ሓይሊ ባሕሪ ኤርትራ ስለ ዝነበራ እዩ። ስለዚ፣ ታሪኽና ኪኖና ክስንዶ ዝኽእል ካልእ ኣካል ስለ ዘየለ፣ እታ ንእሽቶ መሲላ እትረኣየና ቅያ ዓቢ ትርጉም ከም ዘለዋ እንተገንዚብና፣ እጃምና ክንፍጽም ግዴታና እዩ። 30 ዓመት ማይ ዶ ጸባ ተባሂሉ መንእሰይ ሱሳታት ትንፋሱ ወፂኡ 30 ዓመት ብኣርባዕተ መሓውሩ ፍሑኽ እንዳበለ ነፃነት በፂሑ ኣብ ምዝንታው ክመፅእ ከሎ ግን ፀገም ኣይነበረንን። ፀጋም ገለ እትው ኢሎመን ድሓር ካብ የማንካ ክልተ ቡምባ ጣዕጣዕ ምስ ኣበሎን ጣዕ ኢለ 30 ዓመት እንታይ ክትገብሩ ነይርኩም እዮም ዝብሉኻ ገለ ወራዙት ነቲ ምረት ክንገልፆ ዘይምኽኣልና። ንኸፍሎ ዋጋ ኣይንስእሎን ኢና ንሕና። እምበይ ማእለያ ዘይብሉ ሓፍ ዘይብል ዋጋ ከፊልና እንከለና ኣብ ኣገላልፅኡ ነቋናፅቦ እሞ እቲ ታሪኽ ንታሕቲ ገፁ እናንቆልቆለ ኸይድ። ንሕና ኣብዚ 30 ዓመት እዘን ወጃባት እንዳበልና 60,000 ጎበዝ ኢና ከፊልና። ሕጂ ኣብዚ ግብረ መልሲ ክሰምዖ ከለኻ ንሕና እዚ ሓደ ክንዲ 10 እዎ እሞ ብ10 ክራባሕ ከሎ ንሕና ዝኸፈልናዮ ብሉፅ መንእሰይ 600,000 ኢና። ነዚ ግን ገሊፅና ኣይንኽእሎን ኢና። ኣብዛ ሃገር እዚ እብለካ ኣለኹ፣ ብዙሕ ነገር፣ ብዙሕ ነገር ክሰርሕ ዝኽእል ሓይሊ ዓቕሚ ኣሎ። እዚ ዓቕምታት እዚ ክበራበረሉ ዝኽእል ከምቲ ዝገብሮ ዘሎ፣ እዚ ብፍላይ እዚ ሚኒስትሪ ዜና ድዩ ወይ ተን ዓቕሚ ኣለና ዝብላ ትካላት ናይ መንግስቲ ፋንድ ክገብራ፣ ክምውላ ክኽእላ ኣለወን። ነዚ ታሪኽ እዚ ንምስራሕ ዝምወል ምወላ ከም ዓብዪ ትምህርቲ እዩ። ካብዚ ከማን ኣታዊ ደይኮነ ክጽበየ ዘለዎ፣ እቲ ነሕልፎ ዝሓልፍ ዘሎ መልእኽቲ ኣብዚ ንእሽተይ ወለዶ ብፍላይ ታሪኽ፣ ብፍላይ ናይ ህዝባዊ ግንባር ታሪኽ፣ ናይ ቃልሲ ናይ ህዝቢ ኤርትራ ብኸምዚ ደረጃ ኢና ክንገድፎ ንኽእል። ምኽንያቱ ንሱ ክተርፍ እዩ፣ ንሕና የለናን፣ ጽባሕ ዘተርኸሎም እውን የለን። እቲ ሓቀኛ ታሪኽ ግን ከምዚ ጌርካ እንተቕረብካዮ ጽቡቕ እዩ። أهلا وسهلا. أهلا. أهلا وسهلا ክፍለ ሓወይ። ደሓን ዶ? ከመይ ከ? ኣኽባርኪ? ደሓን ዲኻ? ጽቡቕ ኣልሓምዱሊላህ። ብጃካ ናፍቖትኩም። ብሽራት ሒዘልኩም መጺአ። ብሸራትካ ትጥዓም። እንሻላ ኸይር። ሕጂ ስራሕ ኣትየ። ዑስማን ድውል ኣቢሉ በዓል ናኤብ ወዲኦም ካብ ዓሰብ ባጽዕ ኣትዮም ኣለዉ። ኣልሓምዱሊላህ፣ ኣልሓምዱሊላህ። ጀዛሁ ልሓምድ ወሽክር። ኣልሓምዱሊላህ። ብሸራትካ ትጥዓም ክፍለ ሓወይ። ሓጒስኪ ክትውዕሊ ኢለ። ዋ። ንዓኻ ሒዝና ዶ ኣብ ትሕቲ ረቢ? ኣብ ትሕቲ ረቢ ንዓኻ ሒዝና ሕጉሳት። ስረት፣ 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 ስረት።